ሃሎ፣ ኣዜቤ፣ ሕጂ ከዓኒ ብብህል ኣምፅኤ ኣለኹ። ኣይ ሆፕ ደስ ክብለኩም። ከመይ ቀኒኹም ደቂ ነጋውስ? ፈትወኩም እየ፣ ፈትወኩም እየ፣ ፈትወኩም እየ። ኦኬ፣ ሕጂ ክዛረብ ደልየ ዘለኹ ብብህል። ብህል ማለት ይኸውን ጌጋ ክኸውን ይኽእል እዩ። ከምዚ ሕጂ ንኣብነት ልምድ ዘረባ፣ ሕጂ ንኣብነት ንኸይንሰማማዕ ተሰማሚዕና ዝብል ብህል ኣሎ። ብህል ሕጂ እሱ ድሕን ብህል ዘይኮነ ሽሙ ፕሊስ ጸሓፉለይ ኢኹም። ኦኬ፣ ኣነ ብህል ኢለዮ ኣለኹ ማለት እዩ። ብህል ኢለ ከውፅአ። ሕጂ ንኸይንሰማማዕ ተሰማሚዕና ድብል ኣብ ኤርትራውያን ብዙሕ እዩ ዝስማዕ። ለንቅነ ከዓ ክሰምዖ ቀንየ ማለት እዩ ኢለኩም እየ። ኮለል ክሩ ዝብሉ ኮለል ክብል ቀንየ ኣብዚ ዌብሳይታት። ምክንያቱ ሓደ ሰብ እግዚኣብሔር ኣምላኽ ሓንጎል ድሕን ሂብዎ እንታይ ይካየድ ኣሎ ክፈልጥ ክኽእል ኣለዎ። ዩጁሊ ኣነ ኣብ ትምህርቲ ኣብ ካልእ ዓይነት ሪሰርች ስለ ተጸሚደ ዝነበርኩ ብዙሕ ኣክቹሊ ኣብ ናይ ኤርትራ ብዙሕ ኣይመጽን እየ ነይረ። ምክንያቱ ብዙሕ ከዓኒ ኣይነበረን። ብዝኾነ ሕጂ ግን እንዳመጽኻ ክኸይድ ኣለኹ። ብዙሕ ነገራት እንዳተረዳኣና እንድዩ ዝኸይድ ዘሎ። ምክንያቱ ከቢድ እዩ ድሕን ደይሰማዕካዮ፣ ደይረኣኻዮ ዘይኮነ ክትዛረብ ከቢድ እዩ። ድሕን እንዳረኣኻዮ እቲ ኣዌርነስ ብጣዕሚ ኢምፖርታንት እዩ። ሕጂ ንሕና ከማን ክንገብሮ ዘለና እቲ ንፈልጦ ንሰብ ከነፍልጥ ክንክእል ኣለና። ኣብኡ ከሎ ይፈልጦ እዩ ደይ ምባል፣ ምክንያቱ ኣይፈልጦን እዩ። ሕጂ ንኣብነት ኣነ ብዙሓት ሰባት ትፈልጥ ካብ ትምህርቶም ናብ ገዝኦም፣ ካብ ትምህርቶም ናብ ገዝኦም፣ ናብ ስርሖም፣ ናብ ትምህርቶም ናብ ገዝኦም፣ ቨሪ ቢዚ። ናይ ኤውሮጳ ናብራ ከቢድ እዩ። ዋላ ሓደ መደቀሲኻ ዘይትኸፍተሉ ደይትሪኦ ግዜ ኣሎ፣ ወይ ከዓኒ ውሕድ እዩ ደሎካ ኮሚኒኬሽን ትገብሮ። ሕጂ እቲ እንታይ ይኸውን ኣሎ፣ ከነፍልጥ ድሕን ኮይና ከነምፅእ ኣለና። ሲን ኢዝ ቢሊቪንግ ይብሎ። ከነርኢ፣ ክንዛረብ፣ ክንደጋግሞ ክንክእል ኣለና። ኣብቲ ርእስና ክሓልፍ ማእታን እንታይ ይከውን እዩ ክንብል። ብድኾነ ብዙሓት ሰባት ኣለና ከምዚ ከማይ ማለት እዩ። ኣብ ትምህርቲ ኣብ ገለ ዝብሉ ዝነበሩ፣ ኣነ 8 ሰዓት ድሕን ሪሰርች ገይረ ናይ ትምህርተይ ስደኺመ እየ ክድቅስ እምበረይ እንታይ ይበሃል ኣሎ ክሰምዕስ ኣይኽእልን እየ። ኣብዚ ዓዲ ከማነይ ብዙሕ ሰባት ኩሉ ከማላልኡ ይኽእሉ እዮም። ግን ሓደ ሓደ ሰባት ኣለዉ ካብ ስርሖም እንታይ ይካየድ ኣሎ ብስራሕ፣ እንታይ ድድሊ ናይ ትምህርቲ ናይቲ ገዛኻ ከዓ ስለ ዘሎ ኣብኡ ስለ ትፅመድ ብዙሕ ነገር እዩ ዝሓልፈካ። ሕጂ እቲ ሓደ ነገር ድሕን ተረኺቡ እቲ ሰብ ኣፀቢቑ ከግልሆ፣ ከፍልጦ ክፍትን ኣለዎ ማለት እዩ። እዚ ናይ ኩሉ ሰብ ሓላፍነት እዩ። ኣነ ሓንቲ ነገር ድሕን ሰሚዐ ከጉልሓ ክኽእል ኣለኒ። ኦኬ፣ ዩጁሊ ነጉልሖ፣ ነስምዖ ከምቲ ዝተረዳኣና እዩ። እዚስ ከምዚ ኢሉ ተጋጊ ገለመታት ገንታት ምባል የለን። ምክንያቱ ከምታ ተረዳእትና። ኦኬ፣ ከምቲ ንሕና ድወሰድናዮ፣ ከምቶም እቶም ሓሙሽተ ህዋሳትና ድሃቡና ኢንፎርሜሽን፣ ከምቲ ዝረኣናዮ። ኦኬ፣ ኢለኩም እየ፣ ነጥቢ ኢና ንርኢ። በታ ነጥቢ ሰብ ኦፕሬት ዝገብር ዘሎ። ብዝኾነ ሕጂ ኣብ ኤርትራ ኣነ ክዓቢ ከማን እዩ ድበሃል ከይንሰማማዕ ተሰማሚዕና ብወልደ ኣብ ወልደ ማርያም ኣብ ሰብዓታት ተባሂሉ። ኦኬ፣ ሕጂ ኣብዚ ከምዚ ኢላ፣ ከምዚ ኢሉ፣ ከምዚ ኢሉ ዘይኮነ ሓደ ሰብ ክብል ከሎ ኣበይናይ ሰዓት ኢልዎ፣ ንመን ኢልዎ፣ ንምንታይ ኢልዎ፣ ዋላ ሓደ ሰብ ድፈልጥ የለን። ግን እዚ ኣነ ብናይ ሓንጎል ተማሂረ ኣለኹ ኢለኩም እየ። ኮንዲሽኒንግ፣ ብዛዕባ ኮንዲሽኒንግ ከዓ ተዛሪበ ኣለኹ። እዚ ኮንዲሽኒንግ እዩ ዝበሃል። ኮንዲሽኒንግ ማለት ኣነ ብናይ ፓቭሎ ዶግ ነጊረኩም እየ። ፓቭሎ ዶግ ነቲ ከልቢ፣ ኦኬ፣ ብዙሕ ከምኡታት ኣሎ፣ ግን ኣነ ብዝያዳ ናይ ፓቭሎ ዶግ ጽቡቅ ገይረ ስለ ዝጽንዓ ዝፈልጣ፣ ብቅድሚ ሕጂ ኣብዚ ስለ ተዛረብኩላ፣ ካልኦት ኣሎ፣ ግን ብኡ እየ ክዛረብ። ቃጭል ቃጭል ስጋ ድሕን ኣምጺኻሉ ከልቢ ኣፉ ጥፍጣፍ ይመልእ። ኦኬ፣ ሕጂ ድሕን ቃጭል ቃጭልካ ግን ኣይብልን እዩ። እሱ ስጋ ክርኢ ከሎ እዩ። ግን ቃጭል ክትቃጨል ከላ ኣፉ ማይ ከም ዝመልእ ገይሮሞ። ሕጂ ብኮንዲሽንንሲ ንሰብ ኣንጺፍካ መንጸፍ እንዳንጸፍካ እንዳንጸፍካ ኣብቲ ዝደለኻዮ ከተብጽሖ ከም ትኽእል ቀደም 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 ሰሪሖሞ እዮም። ኦኬ፣ ኣብዚ ናይ ወተሃደራት ናይ በዓል ኣሜሪካ ገለ እቲ ሪሰርቾም ከመይ ጌርካ ንሓደ ሰብ ኣብቲ ዝደለኻዮ ተብፅሖ ወይ ከዓ ነቲ ናትካ ኣንጻርካ ኣብቲ ዝደለኻዮ ኣብኡ ኸተእትዎ ከመይ ጌርካ እዮም ዝረቃቁ፣ እሱ እዩ እቲ ምርቃቆም። ንሕና መሬት ኣይጠጣሓልናን ከምኡ ክንብል እምበር ዳርጋ ካባና ዝወሰድዎ እዩ፣ እቲ ፀፅቡቅ። ብድኾነ እዚ ንኸይንሰማማዕ ተሰማሚዕና መን እዩ እዚ? ግን ሰሪሑሉ፣ ሰሪሑሉ። ኣነ ክዓቢ ከምኡ በሃል ነይሩ። ድሕን ዋላ ብናይ ክስታይ ሓደ ነገር ንእሽተይ ድሕን ተጋጫ፣ ንኸይንሰማማዕ ተሰማሚዕና እንዳ ግዜ እዚ ኮንዲሽንን እዩ። ሲሪየስ። እዚ ኢና ክንሰርሓሉ ዘለና። ኦኬ? መን እዩ ከምኡ ዝበለ? ኦኬ? መዓስ? ምስ መን? ኦኬ? እሲ ካ ድሓልፍ ነገራት የለን። እሲ ካ ዝግበር ነገራት የለን። ኦኬ? ንምንታይ ማለት እዩ ከምኡ ዝበለ? ኦኬ? ናይ መን ቅልውላው እዩ ትኹም ዝተባሃለ? ኦኬ? ኣይንፈልጥን ኢና ንሕና። ኦኬ? ኣይንፈልጥን ኢና ንሕና። እንታይ እዩ ድልየቶም? ኣይንፈልጥን ኢና። እዚ ነገር ተባሂሉ ከይዳ፣ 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 ከይዳ መን እዩ፣ ስፋሕ ኣቢልዋ ኣብ መዓጣና ከም ትኣቱ ገይርዋ? ኣይንፈልጥን ኢና። ኦኬ? ግን ኣፌክት ገይሩ ዶ? ኮንዲሽን ገይሩ ዶ? ኦኬ? ከምቲ ናይ ተኸልቢ ማለት እዩ። የስ ገይሩ። ግን፣ እዚ ነገር እዚ፣ እዚ ማለት፣ እዚ ኩሉ ነገር ዝርከብ ዘሎ ንኤርትራዊ ብኣክሲደንት ከም ዘይኮነ ኣነ ቅድሚ ሕጂ ተዛሪበ እየ። ብፕላን እዩ። ኦኬ? ብፕላን እዩ ተገይሩ። ግን፣ ብፕላን እዩ ተገይሩ። እዚ ትማሊ ዝተጠጀአ፣ እዚ ትማሊ ተጠጀአ ክበሃል ከሎ ከምዚታት ብዙሕ ኣሎ። እዚ ሓንቲ ይምፅእ ማለት እዩ። ኦኬ? እዚ ሓንቲ ፌሞስ እያ፣ መብዛሕትኡ ሰብ ድፈልጣ እዩ። ብዙሕ ከም ዘሎ ፍሉጥን ደይፍሉጥን። ንኣብነት ኤርትራ ንጉፅ ሃገር እዩ። ኤርትራ ድኻ እያ። ገለመለ ካብ ቀደም ንሕና ክንዓቢ ንሰምዖ ነበርና እዩ። ኮንዲሽንን እዩ። በዚኣ፣ እዚኣ ነዊሕ ውሰድዋ ፕሊስ። ካልእ ከምኡታት ድሕና ኣሎ ኣብዚኣ ምፁ። ኮንዲሽንን ናይ ፓቭሎ ዶግ ንዓና ኣብቲ ድደለይዎ ከእትውና። እዚ ናይ ኣርባዓታት እዩ። ቅድሚኡ ኸማን ነይሩ፣ ብዙሕ ነገራት እንዲ ነይሩ፣ ግን እዚ ናይ ብኣፎም ድወፀ እዩ። ኦኬ? እዚ ትማሊ ዝተጠጀአ እዩ፣ ናይ ሎሚ ኣይኮነን። ኣርባዓታት ዝተጠጀአ ነዚኦም ኤርትራውያን ሕጂ እዚ ኩሉ ሕንፍሽፍሽ ከይንሰማማዕ ስለ ተሰማማዕና ኮንዲሽኒንግ ስለ ዘሎ። ኦኬ? ፕሊዝ ፎሎ ሚ። መንእሰይ ኤርትራ ዝዋረድ ዘሎ እኒሄለ ቀታሊ ዓማፂ ኣብ ኤርትራ ከኣቱ ኤርትራዊ ከኣ ክወፅእ። እዚ ኩሉ ንኤርትራ ድዓመፀ ድቐተለ ኣብ ኤርትራ ከኣቱ ኤርትራ ከኣ ካብ ኤርትራዊ ወደባት ካብ ዓዲ ክወፅእ። ኦኬ? ባይ ፕላን እዩ። ካብ ነዊሕ ዓመታት ዝተጠጀአ እዩ። ኣነ ከምኡ ኮይኑ ዝስማዕን እዚ ናተይ ትንተና እዩ። ኣነ ሓቂ ኣለኒ ኣብ ዓደይ፣ ኣብ ዓዲ ነጋውስ ክትንትን እቲ ንዓይ ድስማዓኒ። እዚ ሕጊ ከዓ ንዓይ ፀዲቑለይ እያ ኣብ ኤርትራ። ኣይተተግበረን፣ ግን ፀዲቑለይ ኤርትራዊ፣ ኦኬ፣ ድልየቱ ክፋላሰፍ፣ ድልየቱ ክዛረብ ብናይ እንዳ ሕጊ ናይ እንዳ ኣባ ተፃሒፉ ዶኪመንትድ ኮይኑ ተሰኒዱ እዩ። ኣነ ኣፅዲቐዮ ኣለኹ ጓል ኣባት ስለ ዝኾንኩ። ሕጂ ሬስፖንሲቢሊቲ ባዕልና ክንወስድ ክንክእል ኣለና። ኦኬ? ኦኬ። ግን እዚ ናይ ሎሚ ወለዶ ንኽሰማማዕ ተሰማሚዑ እዩ። እዚ ንኽንሰማማዕ ክንሰማሚዑ እዩ ድበሃል። ፈጣሪ እንታይ ኢሉና ንዓና? ኩሉ ነገር ኣብ ኢድኩም እዩ፣ ድሌትኩም ግበርዎ። ኣነ እዚ ገይረዮ ኣለኹ፣ ነዚ ሰዓብዎ ክኸውን እዩ። ኦኬ? እዚ እዩ ክትብል ከለኻን ክገብሮ እየ ክትብል ከለኻን ኮይኑ እዩ፣ ዝፈላለ እዩ። ንሕና ሙሉኣት ኢና፣ ሓቂ ኣለና፣ ድሌትና ክንፈጥር ፈጣራት ኢና። እዚ ፋክት ክነግረኩም እየ፣ ኤርትራዊ ከም ተሰማምዐ ንኸይሰማማዕ ሕጂ ተሰማሚዑ እዩ። ብሰዓበ ይስዓብ ኮምፕሊትሊ ድሕን ትርእይዎ ኣለኹም ተቐይሩ ኣሎ እቲ ነገራት ናይ ኤርትራ ሕጂ። ኦኬ? ናይ ዓዲ ወናንን ናይ ሃፍቲ ወናንን ክኸውን ተሰማሚዑ ይጠራነፍ ኣሎ። ብድኾነ ብሃይማኖት ይጠራነፍ፣ ሃገራት፣ በቲ ዓድታት ይጠራነፍ፣ ዋላ ብኣውራጃታት ይጠራነፍ፣ ይጠራነፍ ኣሎ። ምኽንያቱ ንኽሰማማዕ ስለ ተሰማምዐ። ብዙሓት ኣብ ውሽጢ ድፅይቁ ኣለዉ ዶ? ናቹራሊ። ኦኬ? ምኽንያቱ ሰሚሮሞ እዮም እኮ። እዚ ክፈርስ እንድዩ። እዚ ኮንዲሽኒንግ ክፈርስ እዩ እኳ እዩ። ኦኬ? ነዚ ንኸይፈርስ ብዙሓት ኣለዉ ደዋፍሮ። ብዝኾነ ሕጂ መንእሰያት ተሰማሚዖም እዮም። ኦኬ? ንኽሰማምዑ ተሰማሚዖም፣ ምኽንያቱ መሰማሚዖም ሰብ ጠፍእ ስለ ዘሎ፣ ኦኬ? ንሰብ ከድሕኑ፣ ብሻ፣ ናይ ወርቂ ብሻ ጠፍእ ስለ ዘሎ፣ ንብሻ ከድሕኑ፣ ባሕሪ ኤርትራ ከድሕኑ፣ ኦኬ? መሬት ናይ ኤርትራ ከድሕኑ፣ ባህልታት ናይ ኤርትራ ከድሕኑ፣ ታሪኽ ናይ ኤርትራ ከድሕኑ ተሰማሚዖም ኣለዉ መንእሰያት ሕጂ። ኣብዚ ግዜ እዚ ዋላ ሓደ መንእሰይ ሰትዩ ሰኺሩ ዝበኣስ የለን። ኣብቂዑ እዩ። ምኽንያቱ ቁሩባት ህልው ኾኑ፣ ምኽንያቱ ብዙሕ ጸገማት ስለ ዝረኸቦም፣ እቲ መስተ ዶ የውሕደሎም ነቲ ቃንዝኦም ወይ ከዓኒ እቲ ካልእ ነገራት ዝብሉ እምበር፣ እቶም ኩላቶም ኢዶም ሰብሲቦም፣ ኣሕዋቶም ሓቒፎም፣ ኣስላማዮም ክርስትያኖም ተሓቓቒፎም፣ እቶም መንእሰያት እየ ኣነ ዝብል ዘለኹ። እዚ ናይ ዓድና ንሕና ክሌም ክንገብሮ ኢና ዝብሉ ተሲኦም ኣለዉ። This is fact. So ንኽሰማምዑ ተሰማሚዖም እዮም። ንኸይሰማምዑ እዚ ኮንዲሽንን ፈሪሱ ብጣዕሚ ጽቡቕ ግዜ እዩ ዘለናዮ። እዚ ዘሎ መንእሰይ ኣብ ውሽጥን ኣብ ደገን እዚ ንሪኦ ኣለና። እዚ ዘሎ መንእሰይ ኣብ ደገን ኣብ ውሽጥን ተጠቃሚ ሃፍቲ ሃገረይ ክኸውን እየ ኢሉ ተበጊሱ ኣሎ። ባዕለይ እቲ ህዝቢ ባዕለይ ሓጋግን ፈራድን ኢንስፔክተርን ኮይነ ናይ ዓደይ ባዕለይ ዓደይ ከካይድ እየ፣ ዓደይ ክምለስ እየ ኢሉ መንእሰይ ተላዒሉ ኣሎ። ሕጂ እቲ ዝጠዓመ ግዜ ኢና ዘለናዮ። እዚ ፈሪሱ ንኸይንሰማማዕ ተሰማሚዕና፣ ፈሪሱ ንክሰማምዑ ተሰማሚዑ። ምኽንያቱ እቲ ሃፍቲ ናይ ዓድና ባዕልና ኢና ክነካይዶ ኢሎም ተበጊሶም ኣለዉ። ኩሉ ነገር ዕማሞም ገዲፎም ተበጊሶም ኣለዉ። ብጣዕሚ ጥዑም ግዜ እዩ። ብጣዕሚ ጥዑም ግዜ ናይ ውሽጥን ናይ ደገን፣ ናይ ውሽጥን ናይ ደገን፣ ኣብ ውሽጢ ኤርትራ ዘሎ፣ ኣብ ደገ ዘሎ ኩሉ ተረዲእዎም። ኩሉ ሕጂ እቲ ካርድ ፎል ገይሩ፣ እቲ ኣብ ቅድሚኦም ዝነበረ ኩሉ ቢሉ ክተሓቋቆፉ፣ ክፋቀሩ፣ ንዓዶም ክሓስቡ ኩሎም ሓደ ሓቢሮም ጀሚሮም ኣለዉ። እቲ ዝጠዓመ ግዜ እዩ። እዚ ዘለናዮ ግዜ ዘይነበረ ኣይኮነን፣ ነይሩ እዩ። ከም ሕጂ ግን ኤርትራውያን ኣይሓበሩን ደቀባት። ደቂ ነጋውስ፣ ኣነ I'm very proud of you. Very proud of you. ምኽንያቱ ድሕና ኣይፈለጥካን። However ብዙሕ ስራሕ ኣሎ ዶ? የስ፣ ብዙሕ ስራሕ ኣሎ። ምኽንያቱ ነቲ ዘይፈለጠ ሰብ ክነፍልጦ ክንክእል ኣለና። እቲ ርእሱ ኣብ ሓደ ፊክስድ ኮይኑ ዘሎ ከም ናይ ፈረስ ኣግፊሑ ከም ዝርኢ ክንገብር ግን ዓብዪ ዓብዪ ነዊሕ ስራሕ ኣለና። ንኹሉ ግዜ እዚ ጠጠው ኣይብልን እዩ፣ ንኹሉ ግዜ። ምኽንያቱ ንኹሉ ግዜ ንዓና ተጻባእቲ ስለ ዘለውና። ምኽንያቱ እቲ ህዝቢ ከም ኩሉ ግዜ ዝበልኮ ደቂ ነጋውስ ብሉጽ ህዝቢ፣ ብሉጽ መሬት፣ ብዙሕ ታሪኽ ዝገበረ ንኽንደይ ቢልዮናት ቢልዮናት ዓመት ናትና ስቲል ብኣና ሪሰርች ይገብሩ ኣሎ። ስቲል ብኣና ሪሰርች ይገብሩ ኣሎ። ሕጂ እንታይ እዩ ዝጽናዕ ዘሎ ከማነይ ዳሕራይ መዓልቲ ክዛረብ እየ ብኣና። ዝኾነ እዚ ክብል ኢለ እየ መፅየ። እቲ ብህል ንኸይንሰማማዕ ተሰማሚዕና ፈሪሱ ንኽሰማምዑ ደቂ ኤርትራ ተሰማሚዖም፣ ደቀባት ንክሰማምዑ ተሰማሚዖም ይጠራነፉ ኣለዉ። በብዝመስሎም ገይሮም እቲ ናታቶም ሃፍቲ፣ ኦኬ፣ ተጠቀምቲ ኮይና ንውሉድ ውሉድና ቀሲና ንነብረሉ ዓድና ኣብቲ ልዕል ዝበለ ጥርዚ፣ እቲ ህዝብና ብንቕሓቱን ኣብ ልዕል ዝበለ ጥርዚ ጌርና ብሰላም ኣብ ዓድና ኮይና ኢና ንነብር ይብሉ ኣለዉ። ሶ ብጣዕሚ ብጣዕሚ ጽቡቕ እዩ። እፈትወኩም እየ ደቂ ነጋውስ፣ ኣዝዩ ብዕብዮ። ቻው፣ ባይ።